ዋይ ዋይ፣ ማእኸል መንገዲ። ዘርኢ ዘይብለይ። ሓዚ ሓዚ። መፀ መፀ። መን እዩ? ኣስሚትኻ። ተኖርማል ትምጻእ ኢኻ ተንርዳእ ኢና ወንድሜ ዋ። ይስምዋ ትምጻእ። ሓቃ። ወለክ። ዋ ኣንተ እንታይ ዝርኢ ዘለኹ? እንታይ ትርኢ ኣለኺ? ኣንተ ኸላደ ነዚኣ ኸ? ጽንሕ እንደ ጽንሕ ክነረድአኪ ዋ። ከምኡ ኣይኮነን ከም ተሓሲቡ። ሓዘ ማደዋ እታ እንዳ ኮይና ዳዋ። ሲጀመር እንታይ ኢኹም? ክትውዕያ ወለክ። መዓልቲ ክሰማ ስለ ዝረኣኹ ሰቃ ኣነ ሸርምጣ ኢለ ክትብል ዘለኺ። ሸርምጣ ኢለ ኢልካ እምበር ኣውርዕለይ። ሕጂ ኣነ ሓደ መዓልቲ ንወደይ ተቐምቂመ ርእሲ ቀምቃማይ ማለት እዩ። ከመይ ገይሩ ዘይመስል ዘይመስል ዋ። ወለክ ስምዕ እንዳ ንወዱ ሕጂ ሓንቲ መዓልቲ ተሚሮስ መምህር ክዝልዮ። እንድዒ ሓንቲ መዓልቲ ገዛ ስራሕ ይስኣን መምህር ማለት እዩ። ዘይመስል ዘረባ እስኪ ይዛረብ እዩ። ኣብ ዓለምና ክንደይ ወዳት ኣለዋ። ዓፊኖም እኮ በቃ። ክልተ ብሌን። ኣጓላትከ? ሓሙሽተ ብሌን። እሞ እንታይ ደኣ ትብል ኣለኺ? ሰምዓያ ማለት እንታይ እሞ፣ ኣረ ክልተ እዮም ዘብጽሓና ምሕሰቦ። ክልተ ፍርቂ ነብጽሓና። ሕጂ ድማ ብውግእን ብገለን ተወዲእና ኢና ወዳት። ወዲኣ ተወዲእና ዶ? በብሰ ከክሰሰ ጥሕና። እሞ እንታይ ደኣ ትብል ኣላ እዚኣ ተኣምረኛ? ኣረ ስማዕ እንዳ። ስራሕ ሓንቲ ደሪብካ ዶ ከምዚ ደኣ ሰለስተ ደሪብካ ዶ እንታይ ኢኻ ክትብል ደኣ? ዓዲ ኣይኮምስ ኮይኑ ኣይተድሊ። ስስዕቲ እያ። ኦይ! ንዓይ ስስዕቲ እያ፣ ኣደይ ንዓና የብልን። ተኸይልካ ካልኣይ መዓልቲ ናብ ሞባይለይ ከይትድውል እዩ። ወይ ዓፈና፣ ወይ ዓፈና፣ ወይ ዓፈና። እ? ከምዚ ኣሎ ዓፈና እኒኦ።